እዚ ሕቶ እዚ ሓደ ነገር እዩ ዘብርሃልና ንሱ ድማ ንቤት መቕደስ ከምዚ ገይሩ ዘጥርያ ካብ ተረኽበስ እሞ ድማ ከምዚ ኮይና እንተ ደኣ ትፈርያ ብድሕሪኡ ተኣምራት ከም ዝፍጸም ካብ ምርድኦም ዝተለዓለ ዝሓትዎ ዘለዉ ሕቶ ከም ዝኾነ የረዳእ ኮይታ ድማ እቲ ካብ ኩሉ ተኣምራት ዝዓብዪ ተኣምራት ናይ ምድሓን ተኣምራት ብዛዕባ ሞቱን ትንሣኤን ናይቲ ሓቀኛ ቤት መቕደስ ማለት መቕደስ ስግኡ ነጊርዎ እዚ ምርዳእ እዚ እንተ ደኣ ነይርዎም ማለት ቤት መቕደስ እንተ ደኣ ትፈርያ ተኣምራት ክፍጸም ከም ዝኽእል ዝኣምኑ እንተ ደኣ ነይሩ እንታይ ኮይኖም እንዳእዮም እሞ ንቤት መቕደስ ማእኸል ዕዳጋ ካብ ምዃን ዘየትኸይዋ ተኣምራት ስለ ዘይደለዩ ድዩ ወይስ ዕዳጋ ስለ ዝመከሮ እዚ ንኣይሁዳውያን ዝምልከት ሕቶ ንዖም ገዲፍና ናብ ገዛእ ርእስና ምስ እንምህጽእ ግና ቤት መቕደስ ቤት ኣምላኽ ቤት ኣቦይ ቤት ዕዳጋ ይኮነትን ብምባል ከነጽርያ ይግባአና ዶ ወይስ ማእኸል ዕዳጋ ትኹን ነሕደግ ዕዳጋ መቂሩና ዶ ንቐጽል ወይስ ናይ ምድሓን ተኣምራት ክንርኢ ብዓቲ ጓሓሉት ካብ ምዃን ነድሕና እዚ ሕቶ እንታይ ማለት ከም ዝኾነ ገለ መብሪ ሓሳባት ክንውስኸሉ ጐይታ ብናቱ ዕላማን መደብን ተመሪሑ ናብ ኢየሩሳሌም